ሰላም ዝኸበርኩም ተኸታተልትና ከመይ ትውዕሉ እምበኣል ከስናይ ሰዓት ዜናታት ዘመፀኩም ኣለኹ መጀመርታ ግን ኣርእስተ ዜና ኤርትራውያን ተቐዳደምቲ ዝሳተፍዎ ቱር ላቪነር ሎሚ መጋረጆ ክቕንጥጥ እዩ ዓቃላት ተሓዛ መንግስቲ ኤርትራ ንልሂቓን ክልል ትግራይ የጋግዮም ከይህሉ ኣብ ትሕቲ ዝብል ኣርእስቲ ዝወፀ ሓድሽን እዋናውን መግለፂ ከም እዋኑ ድማ ብምኽትል ኣቦ ወንበር ህወሓት ኣቶ ጌታቸው ረዳ ዝምራሕ ኣኼባ እውን ይካየድ ኣሎ እስራኤል ኣብ ልዕሊ ሊባኖስ ብዝፈፀመቶ መጥቃዕቲ ኣየር ኣደ ምስ ክልተ ደቂ ሓዊሱ 10 ሰባት ተቐቲሎም ዩክሬን ንቐንዲ ድልድል ሩስያ ኣፍሪሳን ካልኦትን ዝብሉ ዜናታት ሒዝና መፂናኩም ኣለና ሰናይ ምክትታል ኤርትራውያን ተቐዳደምቲ ዝሳተፍዎ ቱር ላቪነር ሎሚ መጋረጆ ክቕንጥጥ እዩ ኣብ ኤውሮፓ ካብ ዝካየዱ ናይ ትሕቲ 23 ዓመት ውድድራት ኣብ ቅድሚት ዝስራዕ ቱር ላቪነር 2024 ሎሚ ብዝካየድ ናይ 7 ኪሎ ሜትር ፕሮሎግ ክጅመር እዩ ተቐዳደምቲ ኣኽሊሉ ኣረፋይነ ዓወት ኣማን ናሆም ዘራይ ያፎት ሙልጌታ ኣብዚ ውድድር ክሳተፉ ምድላዋቶም ኣጻፊፎም ዘለዉ ተቐዳደምቲ እዮም ኣብ 1961 ካብ ዝጀመረ ዝንገረሉ ቱር ዲ ላቪነር ሎሚ ዓመት ንመበል 60 ግዜኡ ዝካየድ ዘሎ ቱር ዲ ላቪነር ሓደ ካብ ዛዕበየ ውድድራት ኮይኑ መብዛሕትአን ሃገራት ድማ ነቶም ናይ ወርልድ ቱር ተቐዳደምተን ሒዘንን ናብዚ ውድድር ዝኣትዋ በዚ መሰረት ድማ እቲ ውድድር መዕረ ክንደይ ዓቢ ውድድር ከም ዝኾነ ይበርሃልካ ቱር ላቪነር ክካየድ ከሎ ኩለን ናይ ወርልድ ቱር ጋንታታት ዓይነን ኣፋጢጠን ነዚ ውድድር ዝከታተሎ እቲ ምንታይ ተካእቲ መንእሰያት ተቐዳደምቲ ከፈርማ ስለ ዝደልያ ተስፋ ይገብር ድማ ኤርትራውያን ተቐዳደምቲ ጽቡቕ ፀወታ ብምንፅብራቕ ኣብ ዓይኒ ዓበይቲ ጋንታታት ክኣትዉ ብተወሳኺ ክልተ ግዜ ሻምፒዮና ኤርትራ ዝኾነት ኣብዚ ሕጂ ምስ ማእከል ስልጠና ዩሲኣይ ኮይና ትምህርቲ ትቐስም ዘላ ቅሳነት ወልደ ሚካኤል ትማሊ 17 نحس 2024 ናብ ፈረንሳ ዝተገበረ ውድድር ቀዳሚት ኮይና ብምውፃእ ዋንጫ ተዓዊታላ ዓላት ተሓዘ ኤርትራ ንልሂቓን ክልል ትግራይ የጋግዮም ከይህሉ ኣብ ትሕቲ ዝብል ኣርእስቲ ዝወፀ ሓድሽን እዋናውን መግለፂ ክልል ትግራይ ኣብ ዓሚቕ ቅልውላው ኣትዩሎም ቁጠባዊ ፖለቲካዊ ወታደራውን ኩነታት እትኽልል ኣብ ተሃዋሲ ኩነታት ይርከብ ፖለቲካ ከባቢና ኣዕሚቑ ንዘይፈልጥ ወገን ህልው ኩነታት ክልል ትግራይ ምዚ ናይ ድሕሪ 2018 ምዕባሌታትን የተሓሕዞ ይኹን ዳእምበር ህልው ኩነታት እትኽልል ድምር ውፅኢት ናይትን ከባቢ ፍርቂ ዘመን ዝኸደ ምስጉንነትን ምስ ገዛእ ርእሱን ክተዓረቕ ዘይካለ ፖለቲካዊ ዕላማ ወይ ፖለቲካል ፕሮግራም ወይ ስትራቴጂ ነዚ ዝንቡዕ ፖለቲካዊ ዕላማ ዝፈጠረን ኣብኡ ዝዓኾኸን ህወሓት ድማ ሎሚ ንገዛእ ርእሱን ንህዝቢ እታኽልልን ግዳይ ገይርዎም ይርከብ ክሳብ ናብዚ ሎም ወሪድዎ ዘሎ ደረጃ ወሪዱ ሓቀኛ መልክዕ ዝቃላዕ ድማ እዚ ዝንቡዕ ፖለቲካ ህወሓት ንኢትዮጵያን ንጎረባብቲ ሃገራትን ከቢድ ዋጋ ይኽልወን እዮም ኤርትራን ጎረቤታ ኢትዮጵያን ምስታ በዚ ዝንቡዕ ስትራቴጂ ዝተፈጥረት ክልል ትግራይ ብቐጥታ እትዳወብ ብምዃና ዝኸፈለቶ ዋጋ ዝኸበደ እዩ እቲ ቁስሊ ኹማይ ትሕካኹም ብምባል ናይ ዕብያት ንቐፌታ ዘቕረበ መሪሕነት ትግራይ ካልእ ገዚፍ ቁስሊ ዘስዓበ 3 መጠነ ገዚፍ ወረራት ዝተረኣየሉ ኩናት ክኸፍት ሕብሪ ዓይኒ ኣማኻኒዩ ንብረት ንጹሃን ከራስን ቆልዓ ሰበይቲ ኣባሪሩ ብሓደገኛ ግንባራት ኩናት ክሰግሩ ከገድድን ግዜ ወሰደሉን እቲ ሙሉእ ዓቕምታት ኢትዮጵያ ኣኽቲቱ ዘራያ ተኸቲሉ ዝኸፈቶ ኩናት ኣብ ግንባራት ውግእ ክዕወተሉ ስለ ዘይካለ ንመጠንቀቕታታትን ጻውዒታት ሰላምን ኤርትራ ሽሽ ብምባል ናብ ዝገደደ ጽልእን ቅርሕንትን ዝወልድ ፖለቲካዊ ቁማር ተነቒቱ ኤርትራ ብቁጠባ ክትሕነቕ ህዝቢ ኤርትራ መድሃኒት ድራር ዕለትን ተሓሪሙ ብጥሜትን ሕማማትን ክሃልቕ ብምውጣን ሓንሳብ ሰንዓፈርም ብምቋም ብ4 ማዕዝን ከበባ ፈቲኑ ድሕሪ ድማ ታሪኻውያን ተጸባእቲ ኤርትራ ብምሽራኽ ኣህጉራዊ ማዕቀብ ከም ዝጸንዕ ገይሩ ጎንጎዚ ድማ መንእሰይ ኤርትራ ካብ ውልቃውን ሓበራውን ዕብየትን ሃገራዊ ዕማምን ንምቡኻር ኣብ ከባቢ ዶባት ማዓስከራት ፍልሰት ብምቋም ዕሉል መርበብ መሸጣ ደቂ ሰብ ኣሊሙ ኣህጉራዊ ዝርጋሕ ዘለዎ ገበን ፈጺሙ ከምዚ ብምግባር ከም ፖለቲካውን ዲፕሎማስያውን ዓወት ምቑፃር ድማ ኣብ መራኸቢ ብዙሃን ብምቕራብ ነቲ ካብ ኣፍንጭኡ ኣርሒቑ ዘይሓስብ ስትራቴጂ ብዓውታ ክዛረበሉ ተሰሚዖም ህዝቢ ኤርትራን መሪሕነትን ነዚ ኩሉ ቁልዕን ሱትርን ተጻብኦ እናረኣየ ብዓቕልን ልዝብን ከይተሓለልና ክንሰርሕ ኣብ ዝብል ጽኑዕ መትከል ረጊጾም ከም ቃሎም ከዓ ነዚ ዝንቡዕ ፖለቲካዊ መሪሕነት ህወሓት ብሉዝ ፖለቲካዊ ሜላን መቃል ርእሰ ምግታን ናብ ጠረጴዛ ሰላም ኣልጀርስ ኣብፂሖሞም ከም ውፅኢቱ ድማ ነቲ ከም ቀንዲ መበገሲ ኩናት ዝጥቀምሉ ዝነበሩ ናይ ዶብ ምስምስ ሓንሳብን ሓዋርን ሕጋዊ መዕለቢ ከም ዝረክብ ገይሮሞም ይኹን እምበር እቲ ምስ ገዛእ ርእሱ ክትዓረቕ ዘይክእል ስትራቴጂ ዝኽተል ህወሓት ምስ ኤርትራ ዕርቅን ሰላም ንምቕባል ኣይኮነሉን ካብ ዝኸፍአ ናብ ዝባእሰ ብምዕራግ ጽልኡን ባእሱን ምስ መንግስቲ ኤርትራ ዘይኮነስ ብቐንዱ ምስ ሉዓላውነት ኤርትራ ምዃኑ ዘረጋግፅ ተጻብኦታት ኣጺሉ ዝተፈላለየ ኣስማትን በበይኑ ሕብርታትን ዘለዎ ሉዓላውነት ኤርትራ ንምጥፋእ ዝኽእል ውዳቤታት ብምስራትን ብምምዋልን ብመደብ ክስራሓሉ ተራእዩ ህወሓት ንሱ ዝመርሖ መንግስቲ ኢትዮጵያን አንጻር ህዝቢ ኤርትራን ሉዓላዊ መሰላቱን እናሰርሑ ህዝብን መንግስትን ኤርትራ ምስ ህዝቢ ኢትዮጵያ የሞኪኖም ኤርትራን ሓድነት ህዝቢ ኢትዮጵያ ብሓደጋ ዘእቱ ፖለቲካ ብምንጻቅ መሬታዊ ግዝኣታን ሉዓላዊ መሰልን ኢትዮጵያ ከይድፈር ዝኸፈለቶ ዋጋ መስካሪ ዘድሊ ኣይኮነን ኣብዚ ድማ እዩ
عقل بوليتيكا بسلت مرحنة إرترا زنصبرق بهجراو حقي استفردوا الأولى مريت توجبيت أخنسو زي فتحوا أجد أبزبانو تسيرو قبل معاتن عبيتن كوافروز قبام دكو أب أي سلام يكون الجهة تحيزهم كابقعني عقل تبتسقم تغوسد أي تراين أكال استراتيجي إرترا تزنبع استراتيجي هو حتى أركان وتيو هزبي إثيوبيا خب أديس أبانا مغلا كساب زساقو بتعجز يوز عزاب نيرم اتخافنا مؤون أبجيجا قمار استمسرت هو حتى بارات كيلو خوينو كم أنكر عبتنا كم بلاستيك تمنتي تزفتر مسلو زلقو أبتا أمقلت أن حتى ناكل تقراي مستيات حق أنيا مسلو مصر أي قبلو أي كالن ترزت مسكونات كتعرق زساقو استراتيجي هو حتى ما أبو تقالعم أويات أتوان كبان إنك الحد كامن تاتي كابت بعلوز أقو دم مقلو نابوتن حدش كنات زليلوم ناس بتخلل لك مدمة الشالقوم ناس دحروا يكونات جنايز قبر رقحي تمسكون لهم وقعت زي مساسلو قبل لسه بالنبرة تنزخت له عنوة تايكونن نايزو خنات زخف أو هو حد بزرسني الشالق خابق كي بسلام ترافيهم كل التقراين دا هزب حرريلو توم ترى مرحتو جنا أي بسلون زبا أسن زحزن تريو بوليتيكا كل التقراي دما هو حد أبو سنت مدايات كتبا محبر أوزم دنان بوليتيكان كابو حليفون أم مهرون أكادامن كي ترفنا تزنبع بوليتيكاو بزي زخون نقفيت أم جم زختلو عمومات ليقان إليت مفتاريوم أزوم تسيت ناي تكون نتناي من باب تقم زلو بوليتيكا تحساس بازخونو ليقان كل التقراي رجع الكان حساب كلت كم زي بلوم بت بوليتيكانياتات مهران أزاز سراويتن تخلل نتدحر حوحات كاب أدي سبب مبرارو مستفتر كونتات تام لا يستختلو ميرا الرجاجي تمام هلو كونتات كل التقراي زعبا جيرة فلاش عن جات 280 حوحات ناس باقم حرنت إرترا عصب تستبقس أجرزت كلاس زسلت أنا زعطقة كونينية يا خداتهم يتعقل بوليتيكانا سقطة مريتو أفلا شحن جعت 209 دكسينايتي أبشن جعت 207 زف أمتونات إن التجراي زملاخت مركزيتات مس أقل غلط بمعدن رئيس مكتب زمرون متنقطة تحليفهم أما ودأت شحن جعت 209 عند راوكنات مس أوجت برئيس مكل خلت مكتم متنسف في حكوتابوي بوليتيكان تزابوتاتن سنا مراوكناتن بالعلو حلنا ننوح استمتا نسبة إثيوبيا بحافشة نسبة تجراي دما بفلاي كابتوم جيكا بوليتيكا على ما استغتل مرحة فلي خاب مردا نبار قربتنا رجعت من لا زبقرن أفريكان قدامنت بزهب كبيد وجا بمخفاله تسجلهم إذا خلوا سلام دحنا تنسبنا بفلاي حزب قدوبنا دما بحافشة بمرجع استغتل عقل تحزا قدات إيرترينيرهم أزي تبعلم نزحهم بعلم نزوجو سمو إرترا ينيانات إثيوبيا جن هلاتنم نات زبل أقول بروباغندا وزمت زت أنا استراتيجي أيكونن نحنا أحزاب زبا لنا حبار بوليتيكا ودحنا تنربحن بزي متعمات بحبار سرحنا نجزء رأسنا نزوبانا جو بوليتيكا وحيلين مغيار زعلما كبير وجا نخاف للوزلنا بوليتيكا على مايم حزب إثيوبيا كون حزب تجريد ما لبونا يهبهم أنت مرحت جن حزب خشلوق جنا نسماي بسلون بتريم كم زلو إنه لهجوم كون تكبرتهم يرجع قصلا مقتل بومبر هو حتى ጌታቸው ረዳ ዝምራሕ ኣኼባ ይካየዳሎ በቶም ካብ መበል 14 ጉባኤ ህወሓት ንባዕሎም ዘግለሉ ኣባላት ላዕሎት ኣመራርሓ ህወሓትን ኣባላት ማእከላይ ኮሚቴን ዝተፀውዐ ኩነታት ናብ ንቡር ንምምላስ ዝዓለመ ኣኼባ ኣብ ከተማ መቐለ ይካየዳሎ ኣብቲ ዋዕላ ኣባላት ማእከላይ ኮሚቴ ህወሓት ማእከላይ ኮሚሽን ቁፅፅር ህወሓት ዝሳተፉ ዘለዉ ኮይኖም ህወሓት ንምድሓን ዝምጥን ስራሓት ክንፍፅም ኣለና ዝብል ኣጀንዳ ዝሓዘ ምዃኑ ካብቲ መድረኽ ተገሊጹሎም ፕሬዚደንት ግዝያዊ ምሕዳር ትግራይን ምክትል ኣቦ ወንበር ህወሓትን ኣቶ ጌታቸው ረዳ ዝርከቦም ኣስታት 17 أبالات مأكلاي كوميتن كالوت لعلوت كادراتن تودبن كابتي كاب زحلف سولوس جميرون رابعي مع التحيز زلو جوباي هوحت نبعلم كم زغللو زذكريم مأكلاي قصصر كوميشن تودبن بورد مرجع إثيوبيان زي حقهم مخانو زغلص مبل 14 جوباي استات حدا شح زغونو تساتفتو أجندات قريصم وسانيتات أحلفوا من أخيبهم يقتلوا كم زلو وهب غال حزبي آتو أمانيل لاسفا تمالي أم مغلصيو تزاريبلهم آتو أمانيل از جوباي كاب تسميلو وان جميرو مأكلاي كوميتن مأكلاي قصصر كوميشن ودب هوحت حلفنت يبلومن زخونه كانت فتات بسمو خكايدو أي كيلون يوم إلهم بتلومي أبو الدرش بيت مخرج تجري مغلس تتسوى أخيبه هوحت كم مختلف بومبر هوحت أتو ጌታቸው ረዳ መብርሂ ወሃብ ከም ዘሎ ኣብቲ መድረኽ ዝተረኽበ ሪፖርተር ቢቢሲ ገሊጾም ስልጣን ግዝያዊ ምሕዳርን ምሕዳግ ምንቅስቓሳት ይግበር ከም ዘሎ ትማሊ ዘተሓሳሰብ ኣቶ ጌታቸው ረዳ ፖለቲካዊ ኩነታት እቲ ውድብን ትኽልልን ናብ ንቡር ንምምላስ እዚ ዘተኣዝዩ ዋናውን ኣገዳስን ምዃኑ ኣብዚ መድረኽ ተዛሪበሎም ኣቶ ጌታቸው ረዳ ንምበርክኽ ዝበለ ኣካል የለን ሰላም ምምራፅ ህዝብና ዝደልዮ ነገር ስለዝኾነ ቀዲምና ክወሃቦ ዝግባእ እዩ ኣብ ልዕልና ኩናት ዝፅዓን እንተለውን ብኣግባቡ ምድላው እዩ እንተዘይኮይኑ ብዓፀበይን ቀለለይን መክት እናበልካ ፃውዒት ምቕራብ ልክዕ ኣይኮነን ብዝተኻለ መጠን ሽግር ብዝርርብ ንምፍታሕ ኢና ንሰርሕ ዘለና ከም ዝበለ ድማ
ተሓቢሮም ብተወሳኺ ኣቶ ጌታቸው ረዳ ህወሓት ከም ብሓድሽ ውድብ ክምዝገብ ዝኻለ ብሰንኪ 4 ኣባላት ፈጻሚት ክብል ዝኸሰሰ ኮይኑ እቲ ህወሓት ከም ብሓድሽ ናይ ምዝጋብ ኣካይዳ ኣንጻር ውሳኔታትን እምነትን ማእከላይ ኮሚቴ ከም ዝኾነ ወሲኹ ኣብሪሁም እዚ ድማ ንውዕል ፕሪቶርያ ዋና ዘስእን ሓድነት ህዝቢ ዝሽርሽርን ንተበለፅትን ሓደጋ ዘሳጥሕን ከም ዝኾነ ኣመልኪቶም እቲ ብዶክተር ደብረጽዮን ዝምራሕ ጉጅለ ህወሓት ብወገኑ ሕጋዊ ሰብነቱ ክምለሱ ጥራይ ምሕታቱ ብምዝኽኻር ካብ ቦርድ ምርጫ ዝተዋህበ ውሳኔ ምንጻጉ ዝዝከር እዩ ኣቶ ጌታቸው ግን እቲ ጉባኤ ዘካይድ ዘሎ ጉጅለ ነቲ ውሳኔ ተቐቢሎ ዝሓደረ እዩ ክብል ከሲሱ ቦርድ ምርጫ ነቲ ብኣቦ እምበር ህወሓት ዶክተር ደብረጽዮን ዝምራሕ ጉጅለ ዘካይዶ ዘሎ መበል 14 ጉባኤ ኾነ ኣብቲ መድረኽ ዝመሓላለፉ ውሳኔታት ኣፍልጦ ከም ዘይህብ ምሕባሩ ዝዝከር እዩ ኣብቲ ናይ ሎሚ ዋዕላ ዝተረኽበ ላዕለዋይ ኣመራርሓ ውድብ ዶክተር ኢሳያስ ኣብ ታሪክ ትግራይ ናይ ሓሳብ ፍልልይ ክኽበር ምኽኣሉ ይንእድ ምባል እንተኾነ እቲ ተፈጢሩ ዘሎ ኣፈላላይ ኣብ መንጎ ግዝያዊ ምምሕዳርን ውድብ ህወሓትን ዘይኮነስ ኣብ ውሽጢ ላዕለዋይ ኣመራርሓ ህወሓት ምዃኑ ክንፅር ኣለዎ ኢሎም ዩክሬን ንቐንዲ ድልድል ሩስያ ኣፍሪሳ ኣብ ዞባ ኩርስክ ሩስያ ትግስግስ ዘላ ዩክሬን ምስ ፈጸመቶ ሃንደበታዊ መጥቃዕቲ ኣብ ልዕሊ ሩባ ሴም ዝርከብ ንሞስኮ ስትራቴጂያዊ ኣገዳስነት ዘለዎ ድልድል ኣፍሪሳ ሰብ መዚ ሩስያ ኬቭ ኣብ ከባቢ ከተማ ጉሉሽኮቭ ተካይዶ ብዘላ ወፍሪ ምቁርራፅ ከም ዘጋጠሞም ገሊፆም ኣሎም እዚ ድልድል ሩስያ ወታደራዊ ቀረባት ተስክረሉ ዝነበረት ኮይኑ ሕጂ መፍራሱ ክፍተት ክፈጥር ይኽእል እዮም ፕሬዚደንት ዩክሬን ቭላድሚር ዘለንስኪ ሰራዊት ዩክሬን ኣብ ዞባ ኩርስክ ዝቆጻጸርዎ ቦታታት የድልድል ከም ዘሎ ኣፍሊጡሎም ሩስያ ንዝተቆጻጸረቶም ግዝኣታት ምስ ተመለስ እቲ ሒዞምዎ ዘለዉ ከባቢታት ከም ዝመልሱ ድማ ሓቢሮም ዩክሬን ንደባት ሩስያ ብምስባር መጥቃዕትታት ምፍናው ካብ ትጅመር 2 ሰሙናት ሓሊፎም ኣለው ዩክሬን ኣብ ግዝኣታት ሩስያ ብዝፈጸመቶ መጥቃዕቲ ቁፅሪ ተመዛበልቲ ልዕሊ 120,000 በፂሕሎም ኣማኻሪ ፕሬዚደንት ሚካኤል ፖዶሊክ ዩክሬን ንግዝኣታት ሩስያ ናይ መሓዝ ድሌት ከም ዘይብላ ተዛሪቡሎም ቀንዲ ዕላማና ሩስያ ናብ ዘተ ሰላም ክትመጽእ ምግዳድ እዩ ኢሎም ኣዛዚ ሰራዊት ዩክሬን ኦሌክሳንደር ሲርሲኪ ወታደራትና ምውግኦም ክቕጽሉ እዮም ናብ ጸላእትና 3 ኪሎ ሜትር ተጸጊዖም ኣለው ብምባል ኬፍ ትፍጽሞ ዘላ መጥቃዕቲ ይቕጽል ከም ዘሎ ኣፍሊጡሎም ካብ ዶብ 13 ኪሎ ሜትር ርሒቑ ካብ ዝርከብ ቁሸት ማላ ሎክኒያ ብዙሓት እስራት ንምውሳድ ከም ዝተለሙ ድማ ኣረዲኦም ዩክሬን ኣብ ግዝኣት ሩስያ ኣብ ትምርሸሉ ዘላ እዋን ሓለፍቲ ግዝኣት ቤልጎርድ ኣብ 5 ግዝኣታት ዝነበሩ ዜጋታት ንኽወፁ ኣዚዞም ኣለዎ ኣብ ማሕደር ግዝኣት ቤልጎርድ ቫያ ቼስላቪ ግላድኮቭ ካብ 19 ነሓሰ ጀሚሩ 5 ቁሸታት ክንዓፁ ኢና ክብል መንገዲ ቴሌግራም ሓቢሩሎም ሰራዊት ዩክሬን ናብ ምዕራባዊ ሩስያ ይግስግሱ ኣብ ዘለውሉ እዋን ሓይልታት ሩስያ ድማ ብኣንጻሩ ናብ ምብራቃዊ ዩክሬን ይግስግሱ ኣለዉ ሓይልታት ሩስያ ብሶኒን ዩክሬናዊት ከተማ ሰርኪቫ ከም ዝሓዙ ኣፍሊጦም እዮም እዚ ድማ ወታደራት ሩስያ ናብ ከተማ ፖክሮስክ ንኽቃረቡ ዝገብር እዩ እዚ ከባቢ ብኣንፈት ምብራቃዊ ግንባር ወታደራት ዩክሬን ሎጂስቲክ ዘቕርበሉ እዋን እዩ ፖክሮስክ ኣብ ሰሜን ምዕራብ ዞባ ዶንሲኪዩ ትርከብ ኮይና እዚ ድማ ኣብ ትሕቲ ቁፅጥር ሩስያ እዩ ዝርከብ ኣብ ማሕደርታ ከተማ ሰርጌይ ዶብሪያክ ወታደራት ሩስያ ናብ ወሰናስን ፖርስኮክ ይጽግዑ ብምህላዎም ነበርቲ ለቒቖም ክወፁ ሓቢሮም ሰራዊት ሩስያ ኣብ ማእከል ዕዳጋ ብዝፈጸሙ መጥቃዕቲ 7 ሰባት ከም ዝተቐትሉን ተሓቢሩሎም ሩስያ ንዞባ ዶኔስክ መርሖ ዝመዘዘቶ ዴኒስ ፑሽሊን ኣብታ ከተማ መጥቃዕቲ ይፍጸም ከም ዘሎ ሓቢሩሎም ከም ጸብጻብ ኣገልግሎት ዞና ሮይተርስ ኣብ ዝሓለፈ 24 ሰዓታት 3 ሲቪላት ተቐቲሎም 5 ድማ ቆሲሎም ኣለዎም ኣብታ 2014 ብሩስያ ዝተገብጠት ክሪሚያ ፑቲን ኣብ ልዕሊ ዝተሰርሐ ቢንቶ ዝተፈጸመ መጥቃዕቲ ሚሳይል ከም ዝፈሸለው ከዓ ተገሊጹሎም ኬቭ ንድልድል ከርጭ ዕላማ ብምግባር ተደጋጋሚ መጥቃዕትታት ንምብጻሕ ከም ዝፈተነት እውን ተሓቢሩሎም እስራኤል ኣብ ልዕሊ ሊባኖስ ብዝፈጸመቶ መጥቃዕቲ ኣየር ኣደም ምስ 2 ደቂ ሓዊሱ 10 ሰባት ተቐቲሎም እስራኤል ኣብ ደቡባዊ ክፋል ሊባኖስ ብዝፈጸመቶ መጥቃዕቲ ሲቡ 10 ሰባት ከም ዝተቐትሉ ሰብ መዚ እቲ ሃገር ገሊፆም ካብቶም ዝተቐትሉ ሓንቲ ኣደ ምስ 2 ደቂ ይርከቦም ኣብ ከተማ ነባትያ ሶርያውያን ስደተኛታት ዝሰርሑሉን ዝመሓደሩሉን ህንፃ በቲ መጥቃዕቲ ነፈርቲ ከም ዝተሃርመ ሚኒስትሪ ጥዕና ፊራስ ኣብያድ ንቢቢሲ ሓቢሮም ተወሳኺ 5 ሰባት ብከቢድ ቆሲሎም ኣብ ክፍሊ ጽኑዕ ክትትል ሆስፒታል ከም ዘለዉ እውን እቲ ሚኒስተር ገሊጹ እስራኤል ብወገና እቲ ህንፃ መኽዘን ኣጽዋር ህዝቦላህ ምዃኑ ትገለጽ እስራኤል መኽዘን ኣጽዋር ህዝቦላህ ዝበለቶ ህንፃ ብፍጹም መኽዘን ኣጽዋር ህዝቦላህ ዘይኮነስ ስደተኛታት ስራሕ ሓፂን ዝሰለጥሉን ዝሓድሩሉን ቦታ ምዃኑ ዋናኡ ሑሴን ቶማስ ገሊጹ ነዚ ስዕቡ ብኢራን ዝድገፍ ህዝቦላህ ኣብ ሰሜናዊ እስራኤል ዝርከብ ከባቢ ኪቡትስ ዕላማ ብምግባር ኣብ 2 ዙር ሓያሎ ሮኬታት ናብ እስራኤል ወንጭፉ ሚኒስተር ምክልኻል እስራኤል ኣብ ቀዳማይ ዙር መጥቃዕቲ ህዝቦላህ ዝኾነ ሰብ ከም ዘይተገደኦ እኳ ተዘይገለጸ ኣብ ካልኣይ ዙርያ መጥቃዕቲ ሮኬት 2 ወታደራት ከም ዝቆሰሉ ሓቢሩ እስራኤል
حزبالله نابس قرب أوان أب قرقس أتو خوينم بفلاي إسرائيل أبدو بيروت نحاد فلت أزاز حزبالله دحر مقتلة تقول الله نخفد يلو مخانو فكيرو كم زنبرة يذكر مر حزبالله حسن نصر الله نتقتلت حنا خنفد مخانا زترات رايكونن إلو إذا مونغو حزبالله إسرائيل نزلو قجت كابوانا بوانا تكادد مت زلو خوينو نتسقبر زلو تعرس من تخص الدو مبال كي هاسيو يسقا قطر جبتن أمريكان أبدوها مونغو حماس إسرائيل سمم سلام نفرم عبد عري قبرا كم زلوا ينقر اسم إيران نايت أبرز ختمات تهران استغت لمرح حماس إسماعيل هانية حنا نايم فداي سقوم تنخيت وسدا قداس مخانو ينقر إيران قبل إسرائيل حنا خيت فدي كم محبر سب عالم سمع زلو لوبا نتيجات ولا انت خنا إيران كم تبل مبر متقعت حنا مفداي زدنا وجيت المخنات بسنك تسمم سلام كم زخنا تنتي يقلص لهم بريزيدنت أمريكا جو بايدن بتوعل سلام تسفى خمس حدور دحر مقلصو حماس سب سمع مقراص تخص إسرائيل أزانا ملكي تسقلت زلو معبالة متلال كم زخنا قليصوم أب قطر بأمريكا زدقف كلتا معلتا زوسر زرب سيعبو بريزيدنت جو بايدن بعربي كاب زخنا أوان العلن سلام قريبنا لنا مبالو ذكريوم منستر تعنا ليبانوس أبيض إسرائيل بزعبا سمع سلام يخون هيوات حزبي أي قد سانيو قبل قاسيسوم